ሸውዓተ ክፋል ርኢና ኣለና። እንታይ ዝብል ነይሩ ኣርእስትና? መለክዒና ክርስቶስ የሱስ እዩ ዝብል ነይሩ። ንሕና መለክዒ ንሱ ካብ ኮነ ኣዚና ክንጥንቀቕ ይግባኣና እዩ ኢልና። መወዳድርቲ ኣይኮናን፣ እንታይ ደኣ መተዓይይቲ መመላልእቲ ኢና። ነብስኹም ብኣይ ኣይትስፈርዋ፣ ኣነ ኸኣ ነብሰይ ብኣኹም ኣይሰፍራን። መስፈሪ ዝኸውን ክርስቶስ ኣለና። ኣብ ብሉይ ኪዳን መስፈሪ ነይርዎም ንኹሎም ነገስታት ኢልና፣ ዳዊት ኢልና። እቶም ብቕኑዕ መንገዲ ዝኸዱ ብመገዲ ዳዊት ይስፈረሎም ነይሩ። እቶም ብጌጋ ዝኸዱ ነበሩ፣ ካብቲ መንገዲ ዳዊት ዝወጹ ኸኣ ብመገዲ የሮብዓም ዝኸዱ እዩ ነበረ። እግዚኣብሔር ኣምላኽ ኣብ ክልተ እናኸፈለ ብመገዶም ዝሓለፍዎ ኣገልግሎቶም ኩሉ ይመዝኖም ነይሩ። ስለዚ መስፈሪ ናይ ብሉይ ኪዳን ኩሎም ነገስታት ዳዊት እዩ። ንሕና ናይዚ ሓድሽ ኪዳን መስፈሪና ግን ክርስቶስ ኢየሱስ እዩ። ኣሜን። ሃሌሉያ። ዕድለኛታት ኢና ብክርስቶስ የሱስ ንስፈር። ሃሌሉያ። ኣዝዩ ሓጉሰና ይግባእ፣ ከትብዓና ይግባእ። ሃሌሉያ። ክንፈርህ ዘይኮና ክንተብዕ ይግባኣና። እግዚኣብሔር ኣምላኽ ንዓና ንባሮቱ ብዓይን ብመንጽር ናቱ ክርእየና ስለ ዝፈተወ ኢየሱስ ክርስቶስ ጎይታ እዩ። ስለዚ መጽሓፍ ንመሃሮ ዘለና ኣብ ቀዳማይ ነገስት ዘሎ እዩ። እንድሕር ርኢናዮ ቀዳማይ ነገስት፣ ካልኣይ ነገስት፣ ዜና መዋዕል ቀዳማይን ካልኣይን እንድሕር ርኢናዮ ጽቡቕ ኢለ ነይረ። እንድሕር ነንብቦ ኣለና ኮይና ምስቲ ሓሳብ ክንሰማማዕን ክንተሓሓዝን ንኽእል ኢና። ንውሕ ዝበለ ግዜ ስለ ዝገበርና ሎሚ ኣብቲ ዝበዝሕ እዋን ነቲ ዝሓለፍናዮ ድግም ድግም ከብሎ እየ። እንድሕር ግዜ ኣሊና ኸዓ ክንቅጽል ኢና ማለት እዩ። ኢየሱስ ክርስቶስ ጎይታ እዩ። መጀመርያ ዝጀመርናዮ ወይ ዝረኣናዮ ናይ ዳዊት ኢና ርኢና ነርና። ሓቀይ ዶ? ዳዊት ከመይ ገይሩ እዩ መስፈሪ ክኾነ ወይ ኣብ ቅድሚ እግዚኣብሔር እሙን ኮይኑስ ብመስፈሪ እግዚኣብሔር ሓሊፉስ ንብዙሓት እውን ብኡ ክስፈሩ ዝገበረ ኢልና ንዳዊት ንግስነቱ ቁሩብ ፈትሽ ኣቢልናዮ ነርና። ድሕሪ ተመሊስና ዳዊት ኣዝዩ ዘገርም ሰብ እዩ። ከም ብዙሕ ሰባት፣ ከም ኩላህና ከማን እኳ ብብዙሕ ድኻም ዝሓልፍ እንተኾነ፣ ሓደ ነገር ግን ምስጢር ነይርዎ፣ ንሱ ናብ እግዚኣብሔር ምምላስ ዝብል። ብዝሓለፎ ዘበለ፣ ብዝገበሮ ዘበለ ኣብ እግዚኣብሔር ተመሊሱ፣ ኣብ እግዚኣብሔር ምዕቋብ ይፈልጥ ነይሩ ዳዊት። ኣብ ግዜ ሳኦል ክመላለስ ከሎ፣ ብፍርሃት ክሓልፍ ከሎ፣ ማእሰር ሞት ክኸቦ ከሎ፣ ጸላእቱ ክለዓልዎ ከለዉ፣ ከይተረፈ ከማንሲ ናብ እግዚኣብሔር እዩ ዝጽጋዕ ነይሩ። ብኽእለተይ ብሓይለይ ዝብል ኣይነበረን። እግዚኣብሔር ከማን ኣሕሊፉ ንዳዊት ኣብ ኢዱ እንዳሃቦ፣ ኣረ እቶም ምስኡ ዝነበሩ ኣገልገልትስ፣ ሎሚ መዓልትኻ እግዚኣብሔር ኣሕሊፉ ሂብካ ኣሎ፣ ጸላእትኻ ኣብ ኢድካ ሂብካ ኣሎ፣ ሕጂ ግበር ክብልዎ ከሎ፣ ኣብ ቅቡእ ናይ ኣምላኽ ሰብ ኢደይ ኣየልዕልን፣ እግዚኣብሔር ደኣ የልዕሎ ባዕሉ ኢሉ ክነፍሖ ከሎ ንርኢ። ንጸላኢኡ፣ ንዝጎየካ፣ ንዝሃድነካ፣ ምሉእ ዘበንካ ዘባላሸወካ፣ ከምኡ ጌርካ ትሓድጎ ልቢ ኣምላኽ ዘለዎ ሰብ ጥራይ። ስለዚ እግዚኣብሔር ክምስክረሉ ከሎ፣ እቲ ከም ልበይ ዝበሎ ሓደ ኣብ ብሉይ ኪዳን ወይ ኣብቲ ዘበናት ንዳዊት እዩ። እግዚኣብሔር ክሪኦ ከሎ ንዳዊት ልቢ ኣምላኽ ዘለዎ ሰብ እዩ። ካብ ጉስነት ናብ ንግስነት ከምጽኦ ከሎ ዳዊት ኣይተዓሸወን። ባዕለይ ዝገበርክዎ ክብል ኣይንርእን ኢና። እንታይ ደኣ ዋላ ከማን ክጎዮ ከሎ ሳኦል ንዓይ ንምዉት ከልቢ ሲ እንታይ ክትጎየለይ ኢኻ ይብሎ ነይሩ። ንስኻ ንጉስ ክንስኻ፣ ንስኻ እግዚኣብሔር ዘኽበረካ ክንስኻስ ምሳይ እንታይ ዘጓዪ ኣለካ? እናበለ ንነብሱ ኣዝዩ ትሕቲ ዝሪኣ እግዚኣብሔር ክረይ ዝደሊ ነይሩ። ኣብ ህይወቱ ዋላ ኣብ ናብርኡ ክንሪኦ ከለና፣ ነቲ መጀመርያ ነቲ ናይ ታቦት እግዚኣብሔር ከእትዎ እንከሎ ናብ ኢየሩሳሌም እንታይ እዩ ገይሩ? ብዙሕ ጽቡቕ ነገር እዩ ገይሩ። ኣብ ቅድሚ ሰበይቱ ከማንሲ ክነዓቕ ኢና ንሪኦ ኣብ ቅድሚ ሚካል። እሱ ግን ካበይ ከም ዘለዓሎ ይፈልጥ እዩ። ንስኺ ካበይ ኢልዋ፣ ካብ ነገስታት ኢኺ መጺኺ፣ ናይ ንግስነት ነገር ትፈልጢ ኢኺ። ኣነ ግን ካበይ ኣምጺኡ እግዚኣብሔር ናብ ንግስነት ከም ዘምጽኣኒ ስለ ዝፈልጥ ኢሉ ንነብሱ ከም ኣውራ ነገር ይቖጽራ ኣይነበረን። እንታይ ደኣ ዳዊት ልክዕ ልቢ ኣምላኽ ዝነበሮ፣ ከምቲ እግዚኣብሔር ዝደልዮ ዝነበረ ሰብ እዩ ኢልና። ስለዚ ብምሉኦም ድሕሪ ዳዊት ዝተንስኡ ካብ ውሉዱ ኮኑ ካብ ካልኦት ዓሌት ዝመጹ ብምሉኦም መስፈር ናይ ዳዊት እዮም ዝስፈሩ። መስፈር ዳዊት ዘይሰፈሩ ከኣ ብመስፈር የሮብዓም ዝበሃል ኣብ እስራኤል ዝነገሰ ድሕሪ ዳዊት፣ ድሕሪ ሰሎሞን ዝመጸ ማለት እዩ። ኢየሱስ ክርስቶስ ጎይታ እዩ። ብዙሓት ነገስታት እዮም ነጊሶም። ኣብ ብዙሓት ነገስታት ጌና ኣይበጻሕናዮም ኣለና። ናይ ኣርባዕተ ነገስታት ኢና ርኢና፣ ናይ ዳዊት ርኢና ኣለና፣ ናይ ሰሎሞን ወዲ ርኢና፣ ናይ የሮብዓም ወዲ ሰሎሞን ከኣ ርኢና፣ የሮብዓም ከኣ ርኢና። ስለዚ እግዚኣብሔር ኣምላኽ ኪዳን ኣትዩሉ ንዳዊት፣ ንዘለኣለም ትኾን ሓንቲ ቤት ሰሪሕሉ ንዳዊት። እታ ቤት እቲኣ ዘይትነቓነቕ ዘይትቕየር እያ ኣብ ቅድሚ እግዚኣብሔር። ውሉዱ እኳ ከጥፍእዋ እንተፈተኑ፣ እግዚኣብሔር ግን ንግዚኡ እምበር፣ ዋላ ክብሎ ከሎ ንየሮብዓም፣ ንግዚኡ እምበር ንሓዋሩሲ ኣይህበካን ኢሉ። ስለዚ እግዚኣብሔር ንእስራኤል ኣብ ክልተ ክኸፍላ ከሎ፣ ወይ ነታ መንግስቲ ዳዊት ከኣ ኣብ ክልተ ክኸፍላ ከሎ ከኣ ርኢና ኣለና። እዚ ኣብ ዘበን ሰሎሙን እኳ እንተኾነ፣ ግን እግዚኣብሔር ምእንቲ ነታ ቤት ናይ ዳዊት ነታ ኪዳን ክሕሉ ኢሉ እግዚኣብሔር ኣብ ወዱ ሮብዓም እዩ ገይርዎ። ግን እቲ ቃል ኣምላኽ ዝተዛረቦ ኣብ ሰሎሙን እዩ፣ ከምኡ ክኸውን ከም ዝኾነ ተዛሪቡ እግዚኣብሔር ኣምላኽ። ስለዚ ሰሎሙን ብንእስነቱ ንእግዚኣብሔር ዘገልገለ፣ ብእርጋኑ ግን ካብ እግዚኣብሔር ኣዝዩ ዝረሓቐን ዝተበላሸወ ሰብን ዝነበረ ሰብ እዩ። ሰሎሙን ብመገዲ ኣቦኡ ዘይከደ ሰብ እዩ። ዝጀመሮ ብመገዲ ኣቦኡ እዩ ዝመላለስ ነይሩ። ደሓር ክንሪኦ ከለና ግን ብመገዲ ኣቦኡ ዘይከደ፣ መስፈር ናይ ኣቦኡ ዳዊት ዘይመልአ ሰሎሙን እዩ። ስለዚ እግዚኣብሔር መንግስቲ ሂብዎ ንዳዊት፣ ነታ ትኸውን ንዘለኣለም ትኸውን መንግስቲ ሂብዎ። ነገር ግን እታ መንግስቲ ካብ ዳዊት ተሕዲጉ ነቲ ባርያኡ ዝኾነ ባርያ ሰሎሙን እዩ። የሮብዓም ባርያ ናይ ሰሎሙን ዝተለኣኸ ሓለቓ ሰራዊት ስለነበረ ካብ ዜሮ ዝተለዓለ ሰብ እዩ። ዓሌቱ ናይ ንግስነት የብሉን እዩ። ካብ ኣዲኡ ኮነ ካብ ኣቦኡ ካብ ዓሌት ዳዊት ኣይኮነን እዩ። ግን እግዚኣብሔር ኣምላኽ ከኽብሮ ስለ ዝደለየ ከኽብሮ ከሎ ንርኢ። ኣሕዲጉ እተን 10 ነገድ ንየሮብዓም ክህቦ ከሎ ርኢና። ክልተ ነገር ጽሒፈ ሎማዓንቲ ርኢየሲ፣ እቲ ናይ ባይብል ስታዲ ጥራይ ትመጸኒ ኣላ፣ ናይ ባይብል መጽናዕቲ። ኢየሱስ ክርስቶስ ጎይታ እዩ። ስለዚ እዞም ነገስታት እዚኣቶም፣ እዞም ኣርባዕተ ዝረኣናዮም፣ ሓደ እኳ ካብ ኣርባዕቲኦም ብመገዲ ዳዊት ዝኸደ ኣይረኣናን። ሮብዓም ከኣ ኣዝዩ ዝገደደ ወዲ ሰሎሞን። ሳልስቲ ኣይገበረን፣ ዓመት ኣይገበረን። ምስ ኣንገስዎ ሕቶ ሓቲቶሞ፣ ናይ ኣቦኻ መግዛእቲ በዚሕና ነይሩ፣ በርቲዕና ነይሩ፣ ግን ኣባኻ ንስኻ ሕጂ ከተቐልለልና ኢሎም ምስ ሓተትዎ፣ ሕራይ ደሓን ድሕሪ ሰለስተ መዓልቲ ምጹኒ ኢሉ። ነገር እንዲዮም ደልዮሞ፣ እግዚኣብሔር ኣምላኽ መቸም ድሕር ናብ ክፉእ ነገር ተሓሊፉ ክህበካ ደልዩ፣ ክሓድገካ እግዚኣብሔር ሓዲግካ መቸም ከልካሊ የብልካን እዩ። ኣወዳድቓኻ ኣዝዩ፣ ኣዝዩ፣ ኣዝዩ ዝኸፍአ እዩ። ርኢናዮ ነይርና ሽዑ ብዙሕ እዋን ኣንቢብናዮ ነይርና። ትምህርቲ እንድሕር ዝብሎ ኮይና። ካበይ ዝድርብየካ እግዚኣብሔር? ካብ ክቡር ናብ ሕሱር፣ ካብ ላዕሊ ናብ ታሕቲ። ሰይጣን ንዝክሮ ኢና፣ ኣዝዩ ብሉጽ ዝኾነ መልኣኽ ከም ዝነበረ፣ እግዚኣብሔር ኣምላኽ ግን ክድርብዮ ከሎ ርኢናዮ ኣለና። ኣብ ሕዝቅኤል ብፍላይ ተጻሒፉልና ኣሎ። ካበይ ናበይ እዩ እግዚኣብሔር ከርሕቖ ከሎ ንርኢ ማለት እዩ። የሮብዓም ከኣ፣ ሮብዓም ከኣ ልክዕ ከምኡ እዩ። ዋላ እኳ ብንእስነቱ እንተመጸ፣ እቲ ዓሌት ናይ ሰሎሙን ስለ ዝኾነ፣ ዓሌት ዳዊት ስለ ዝኾነ ንግስነት ተመጸ፣ ግን ከይጀመረ ከሎ እዩ ነቲ እግዚኣብሔር ሓሳብ ኣምላኽ ክፍጽም ዘይንርእዮ። ካብ ኣቦኡ ዘይተማሃረ ሰብ፣ ሰብ ኮይኑ ዘይመሃር ሰብ የለን እዩ። ኣቦኡ እዚ ኩሉ እናዓለወ ከሎ፣ እናረኣየ ከሎ፣ ብሰንኩ ብብዙሕ ሓጢኣት እናሓለፈ ከሎ፣ ሸለልትነቱ ክመሃር ዝግብኦ እንከሎ፣ ግን ንሱ ዘይተማሃረ ሰብ። ምኽሪ መዘንኡ ክሰምዕ፣ ምኽሪ ጠቢባን ኣማኸርቲ ናይ ኣቦኡ ዝነበሩ ዘይሰምዕ ሰብ እዩ። ሕቶ ዝሓተትዎ ህዝቢ ደቂ እስራኤል ክምልሰሎም ዘይደለየ ሰብ። ብሕሱም መልሲ ዝመለሰሎም፣ ካብኡ ንኽሃድሙ ዝገበረ ሰብ እዩ። ቁሩብ ምልስ ኢለ ክዛረብ እየ። ጌታ የሱስ ይባረኩም። ስለዚ፣ ናይ ዳዊት እንድሕር ንሪኦ ኮይንና፣ ዳዊት ዝነበሮ፣ ኣብ መጽሓፍ ኣበይ ኢና ንረኽቦ ኢልና ንሓስብ እንድሕር ኮይና፣ ካብ ካልኣይ ሳሙኤል ኣትሒዙ ዳዊት ክነግስ እንከሎ፣ ኣብ ካልኣይ መጽሓፍ ሳሙኤል፣ ካልኣይ ሳሙኤል፣ መጽሓፍ ሳሙኤል ማለት እዩ። ካብ ምዕራፍ 5 ጀሚሩ ክንሪኦ ንኽእል ኢና። ድሕሪኡ ዘሎ ብምሉኡ ዘሎ ናይ ዳዊት ንግስትነት ኣብኡ ንሪኦ። ህይወት ዳዊት ከመይ ኢሉ ከም ዝሓለፈ፣ ከመይ ኢሉ ከም ዝወደቐ፣ ከመይ ኢሉ ከም ዝተንስአን፣ ኩሉ ክንረኽቦ ንኽእል ኢና። ግን ካብ 2 ሳሙኤል ምዕራፍ 5 ፍቕዲ 1 ጀሚሩ ክሳብ 2 ሳሙኤል ምዕራፍ 24 ዘሎ ናይ ንግስነት ዳዊት ከመይ ገይሮም ከም ዘንገስዎ፣ ኩሎም መጺኦም ንዳዊት ክንግስዎ ከለዉ ንረኽቦ ማለት እዩ። እቲ መጽሓፍ ክንሪኦ ደሎ ስለ ዘለኹ እየ። ናይ ሰሎሞን ህይወት እንድሕር ክንርኢ ደሊና ግን፣ ሰሎሞን ካብ ቀዳማይ ነገስቲ ዝጅምር፣ እቲ ናይቱ ከመይ ኢሉ ከም ዝነገሰ፣ ኣብ ሳሙኤል እኳ እንተሎ ከመይ ኢሉ ከም ዝነግስ ከም ዘለዎ፣ ኣብ ደቂ ዳዊት ዝገብሮ ኩላቶም እኳ እንተለዉ ኣብቲ 2 ሳሙኤል፣ ብጠቕላላ ሰሎሞን ዝነገሶ ግን ካብ ምዕራፍ 1፣ ካብ ቀዳማይ ሳሙኤል፣ ካብ ቀዳማይ ነገስት ምዕራፍ 2 ዘሎ፣ ብፍላይ ፍቕዲ 12 ዘሎ ክንሪኦ ንኽእል ኢና ማለት እዩ። ስለዚ ሰሎሞን ዝነገሰሉ ነዚ ዓመት እዚ፣ ኣብዚ ዓመት እዚ፣ ኣብዚ መጽሓፍ እዚ ህይወት ሰሎሞን ብምሉእ ዝወደቐሉን ዝተንስኣሉን ጽቡቕ ዝገበሮ ሕማቕ ዝገበሮን ኩሉ ክንረኽቦ ንኽእል። ናይ የሮብዓም ወዲ ሰሎሞን እውን ኣብ ቀዳማይ ነገስት ካብ ምዕራፍ 12 ዘሎ ስጋብ 24 ፍቕዲ ዘሎ ናይ የሮብዓም ንረኽቦ ኢና። ብምሉእ እቲ ጽሑፍ ኣብኡ ስለ ብዙሕ እዋን ስለ ደጋጊምና ዝረኣናዮ ግዜ ከይወስድ መታን እዩ። ኣብ ቀዳማይ ነገስት ካብ ምዕራፍ 14 ስጋብ 21 እውን ኣለና እዩ ቆሪጹ ኣብ መንጎ ናይ የሮብዓም ስለ ዝተዛረበ፣ ሮብዓም የሮብዓምን ንኽልቲኡ መጽሓፍ እናወሰዱ እዩ ኣብ ክልቲኡ ናብ መንጎ እናኣተወ ስለ ዝተዛረበ ማለት እዩ። ስለዚ ኣብ ግዜ ሮብዓምን የሮብዓምን እታ መንግስቲ ኣብ ክልተ ከም ተኸፈለት፣ ካብዚ ንደሓር ኢልና ኣብ እስራኤል ኣብ ይሁዳ ክልተ ነገስታት ከም ዝነገሱ ወይ ክልተ መንግስታት ከም ዝነበራ ቃል ኣምላኽ ክዛረበና ከሎ ኣብዚ መጽሓፍ እዚ ብዘበን ሮብዓምን የሮብዓምን ውግእ ዝበሃል ኣየዕረፈን። ክልቲኦም ይዋግኡ እዮም ነይሮም። ሓደ መንግስቲ ዝነበረት እግዚኣብሔር ኣምላኽ ብሓንቲ መንግስቲ ዝፈልጣ ንብዙሕ ዓመታት ኮብኪቡ ሓብሒቡ ካብ ግብፂ ከይተረፈ ከምፅኣ ከሎ ዘይተመቐለት መንግስቲ ዝነበረት ኣብ ብሰንኪ ሰሎሞን ዝገበሮ ሓጢኣት ኣብ ወዱ የሮብዓም ክትክፈል ከላ ኢና ንሪኦ። ስለዚ ሓጢኣት ማዕረ ክንደይ ከቢድ ምዃኑ ካብ ኣምላኽ እናርሓቐ እናርሓቐ ከጥፍኣካ ከም ዝኽእል፣ ከሸፍተካ ከም ዝኽእል፣ ንሓዋሩ እውን ንዘላለሙ ናብ ሲኦል ክድርበየካ ከም ዝኽእል። ስለዚ ኣብ መንጎናን ኣብ መንጎ ኣምላኽን ሓደ ነገር እዩ ዝፈላልየና፣ ሓጢኣትና ጥራይ እዩ። ስለዚ ንሓጢኣት ነይሩ ንበሎ ንሓዞ። ንሓጢኣት ሒዝናዮ ንኸይድ እንድሕር ኣለና፣ ኣብ ሓጢኣት እንድሕር ንመላለስ ኣለና፣ እዚ ተወሊድናዮ ዘለና ካብ ክርስቶስ እውን ከጥፍኣና ይኽእል እዩ። ስለዚ ንሓጢኣት ካብ መንጎና ዝፈላልየና ኢሉ እግዚኣብሔር ኣብ ብሉይ ኪዳን ክዛረብ ከሎ፣ ንዓይን ንዓኹም ዝፈላልየና ዘሎ ሓጢኣትኩም ዶ ኣይኮነን? ኣብ መንጎ ሰብን ኣምላኽን ዝፈላለዩ፣ ካብ ኣዳም ኣትሒዙ ዝፈላለዩ ሓጢኣት ኣዳም እዩ። ስለዚ ብግብርና ሓጢኣት እኳ የብልና እንተበልና፣ ካብ ኣዳም ዝመጸና ብውልድነት ናይ ኣዳም ሓጢኣት ስለ ዘለና እዩ። ሰብ ክድሕን ኣለዎ ኢልና እንነግር፣ ክንድሕን ዝግብኣና ክርስቶስ ዝመጸ እውን ነዚ ኩሉ እዩ፣ ነዚ እዩ ማለት እዩ። ስለዚ እግዚኣብሔር ኣምላኽ ሓጢኣቶም ተዘይተኣሚኖም፣ ሓጢኣቶም ተዘይተነሲሖም፣ ደንጊጹ፣ ዓሌት ዳዊት እዮም፣ ኪዳን ዳዊት ኣለኒ ኢሉ፣ ነቲ ኪዳኑ እኳ የጽንዖ እንተኾነ፣ እቲ ኪዳን ሓደ ኣካል ኣይኮነን ዘጽንዖ። ብዛዕባ ኪዳን ክንዛረብ ከለና ርዳእና እዩ ኩላህና። ኣብ መንጎ ሰብኣይን ሰበይትን ሓደ ኪዳን ኣሎ። ሓደ ሰብ እንድሕር ፈሪሱ፣ እቲ ሓደ ዋላ ሒዝዎ ዝተረፈ ፈሪሱ እዩ ዝተርፍ ማለት እዩ። ስጋብ እቲ ሓደ ተመለሰ ተፍሪሱ ዘሎ፣ እቲ ኪዳን ከይተዓረየ እዩ ዝጉዳእ ማለት እዩ። ስለዚ ናይ ኣምላኽ ኪዳን ንዘለኣለም እዩ። እግዚኣብሔር ኣብ ኪዳኑ ኣይጠዓስን፣ ኣብ ሓሳቡ ኣይጠዓስን። ንዳዊት ናይ ዘለኣለም ኪዳን ሂብዎ፣ እታ ኪዳን እቲኣ ግን ውሉዱ ከፍርስዋ ከለዉ ካብ ኣምላኽ ኣይኮነትን፣ ካብኦም እያ ፈሪሳ። ብኣምሳዩ ግን እታ መንግስቲ ክትፈርስን ክትበላሾን ደቂ እስራኤል ካብ ብመከራ ክሓልፉ ከለዉ ኢና ንሪኦም። ኣዝዮም ናብ ስደት፣ ናብ መከራ፣ ናብ ዘይውዳእ ሽግር ክሓልፉ ከለዉ ንሪኦም። ስለዚ ኣብዚ ዘበን እዚ ንሕና ኸ እንታይ ኢና ንገብር ዘለና? ምስ ኣምላኽ ከመይ ኣሎ ርክብና? ከመይ እዩ ንተሓሓዝ ኣለና? ብመገዲ ዳዊት ዶ ንኸይድ ኣለና? ዋላስ መንገዲ የረብዓም? መስፈር ናይ ክርስቶስ ንመልእ ዘለና? ክርስቶስ የሱስ ዝደልዮ መስፈርስ ንመልእ ዘለና? ንህይወተይ፣ ንህይወትኩም ባዕልና ክንሓታ፣ ብልብኹም መንገድኹም መርምሩን ሕሰቡን ይብለና ኣሎ ቃል ኣምላኽ። ሰብ ብልቡ ክሓስብ ዘለዎ። ኣምላኽ እኳ ብባሮቱ፣ ብመገላገልትኻ፣ ብኣሕዋትካ፣ ብቃሉ ገይሩ ዝዛረብ እንተኾነ፣ መጀመርያ ግን ሰብ መንገዱ ክሓስብ ኣለዎ። መንገደይ ከመይ ኣሎ? መንገድኹም ከመይ ኣሎ? ምስ ኣምላኽ ከመይ ኣሎ ርክብና? ብሓቂ ዶ እግዚኣብሔር ዝቕበሎ መንገዲ ኣለና? ኣኻይዳ ኣለና? ሓሳብ ኣለና? ዋላ እቲ ሃቐናናስ ናይ ኣምላኽ ዝቐንእ ዶ? ቅንኣትናስ ከመይ ኣሎ? እግዚኣብሔር ዋላ ሃቐናና ከይተረፈ እዩ ዝደልዮ። ኩሉ ግዜ ፍርሓዊ ዝጠቐሳ ጥቕስላ፣ "ወደየ ልብኻ ሃበኒ" ይብል ኣሎ። እግዚኣብሔር ልብና ይደሊ ኣሎ። ኣብዚ ሎሚ ግዜ ብንሪኦን ንሰምዖን ንሽፍት ከይህሉ ልብና። እግዚኣብሔር ብውልቅኻ ይደልየካ ኣሎ፣ ብውልቀይ ይደልየኒ፣ ብውልቅኺ ይደልየካ ኣሎ። ብናይ ካልኦት ሓጢኣት ኣይትቕናእ ዝብል። ሓጢኣት ናይ ካልኦት ክቐንኣና የብሉን ኣሕዋተይ። እንቐንኦ ቅድስና እዩ፣ እንቐንኦ ጽድቂ እዩ ዝግባእ እምበር ሓጢኣት ናይ ካልኦት ክንቀንእ ፍቓድ ኣምላኽ ኣይኮነን። እግዚኣብሔር ይምዕደና እዩ ብቓሉ። እዚ ኩሉ ተጻሒፉ ዘሎ ኢሉ ንትምህርቶም እዩ፣ ንመለበሚና እዩ ተጻሒፉ። ውድቀቶምን ትንሳኤኦምን ነጊሩና ኣሎ ቃል ኣምላኽ። ስለዚ ኣብዘን መንግስታት እዚኣተን እንድሕር ርኢና፣ ሎሚ ብድሕሪ ሕጂ ክንሪኦ ኢና። ቁሩብ ትምህርቲ ነዊሕ ስለ ዝበለ ከሰልችወና ይኽእል ይመስለኒ፣ ክሓጽሮ ክፍትን እየ። ንሰለስተ ኣርባዕተ ነገስታት ብሓደ እናረኣና ክንከይድ ኢና ካብ ዝመጽእ ዘሎ። ከዘክረኩም እየ ዝደሊ ዘለኹ። እዚ ኩሉ ተማሂርና ዘለና እንታይ ሒዝና ንኸውን? ወይሲ ምልስ ኢልና እንድሕር ርኢናዮ፣ ፍረ ሓወይ የእትወለይ፣ ይተባረካ። ምስኡን ምስቲ ቃል ኣምላኽን ንርኣዮ እሞ ንመሃረሉ ኣሕዋተይ። እግዚኣብሔር ብዓብዪ ኮነ ብንእሽተይ ይምህር እዩ፣ የቐምጥ እዩ። ብውሑድ ኮነ ብብዙሕ ኸኣ ምድሓን ናቱ እዩ። ክነዋህልል ይግባኣና፣ ክንሰምዕ ይግባኣና፣ ክንምሃር ይግባኣና እዩ። ሸለል ኣይንበል ኣሕዋተይ። ንእሽተይ ነገር ኣይኮነን እዩ። ኣብዚ ንብሎ ብሓቂ ብብዙሕ ሰብ ኣብ ኣገልግሎት ምስ ኣተወ እዩ ዝርድኦ ብዙሓት እዋን። ካብ ኣገልግሎት እንድሕር ኣቢሉ ሰብ ኣይርድኦን እዩ። ኣብ ኣገልግሎት ምስ ኣተወ ሰብ ግን ማዕረ ክንደይ ዋጋ የኽፍለካ ኣገልግሎት ይርዳእካ እሞ ብኡ መጠን ከኣ እቲ ዋጋ ክትወስዶን ክትመሃረሉን ትደሊ ኢኻ። ኢየሱስ ክርስቶስ ጎይታ እዩ። እዞም ነገስታት እዚኦም እንድሕር ርኢናዮም፣ ብፍላይ እዞም ሰለስተ ሰሎሙን፣ ሮብዓም፣ የሮብዓም፣ ዋላ ሓደ ናይ ዳዊት ነገር የብሎምን። ሒደት ዓመታት እዮም ገይሮም። ታሪኽ ናይ ዳዊት ኣለዎም እዩ። ዳዊት ዝገበሮ ኩሉ ኣለዎም እዩ። ደቂ እስራኤል ደርፊ ከይተረፈ ንዳዊት ዝደረፋሉ እየን። ግን ናይ ዳዊት ነገርሲ ሽታ ዋላ ዘይብሎም ሰባት እዮም። ሽታናስ ሽታ የሱስ ዳ ይኹን ኣሕዋት። ኣሜን። ንሰለስተ ኣርባዕተ ዓመት ጥራይ ኣይኮኑን ነጊሶም። መብዛሕትኦም 40 ዓመት፣ 30 ዓመት እዮም ነጊሶም ነገስታት እዮም። ኣብዚ ኩሉ ዓመታቶም ንእግዚኣብሔር ሓንቲ መዓልቲ ከይቋጸርዎ። እግዚኣብሔር ከኣ ንሕሱር ኣእምሮ ኣሕሊፉ ሃቦም ከም ዝብል ቃሉ፣ ንሕሱር ኣእምሮ ስለ ኣሕሊፉ ዝሃቦም፣ ካብ ዝበኣሰ ናብ ዝበኣሰ፣ ካብ ዝገደደ መጥፍኦም ክኸውን ከሎ ንሪኦም ህይወቶም። ዳዊት ኣብ ዘበኑ 40 ዓመት እዩ ነጊሱ። ንጉስ ዳዊት ድማ ሞተ፣ ኣብ እስራኤል 40 ዓመት ነገሰ በልና። ሰሎሞን ካብኡ ዘይውሕድ እዩ ነጊሱ። 40 ዓመት ከኣ ነጊሱ ሰሎሞን። የሮብዓም 17 ዓመት ነጊሱ። ሮብዓም 17 ነጊሱ። የሮብዓም ከማን 40 ዓመት እዩ ነጊሱ። ኣብዚ 40 ዓመት፣ 40 ዓመት ቀሊል ኣይኮነን እዩ። ኣብዘን ውሑዳት ዓመታት ኣብ ጎይታ ጌርናዮ ዘለና ከማን ብዙሕ እዩ እንድሕር ርኢናዮ። ኮይንና። ብመንጽር እግዚኣብሔር ኣምላኽ ዝገበረና፣ በቲ ጸጋ ዝሃበና፣ ዘይዓበና፣ ዘይወሰኽና ኢልና ንዛረብ ኢና ንነብስና ክንሪኣ ከለና። ከምኡ ክንከውን ይግብኣና ድዩ? ራሕዊ ከምኡ ብለና ነይሩ ብቐዳማይ። ከምኡ ክንከውን ይግብኣና ድዩ እንድሕር ኢልና ኣይኮናን። ምስ ሳምሪ ሓፍተይ ከዓ ቅድሚ ከምኡ ንብል ነርና። ከምኡ ክንከውን ይግብኣና ድዩ? ዘለናዮስ ኣይኮናን። ስለዚ እንድሕር ተዘይነጢፍና፣ በቲ ቅድስናን ብጽድቅን እንተዘይተመላሊስና፣ መጀመርያ ንህይወተይ ተደይ ዓብየ ኣነ፣ ንዓኹም ከዕብየኩም ኣይክእልን እየ፣ ንዓኹም ክድግፈኩም ኣይክእልን እየ። ክንደጋገፍ እንድሕር ክዓቢ ኣለዎ። ሰብ ንቕድሚት ተደይ ወፂኡ፣ ኣብ ላዕሊ ተደይ ደይቡ፣ ንላዕሊ ስሒቡ ከደይበካ ኣይክእልን እዩ። ስለዚ ሓንቲ ስጉምቲ እንድሕር ፍረ ሓዊ ንላዕሊ ደይቡ፣ ሓንቲ ስጉምቲ ንላዕሊ ከውፅኣኒ እዩ። ንስኻትኩም ከ እንድሕር ደይብኩም፣ ሓንቲ ስጉምቲ ከተውፅኡንን ከውፅኣኩምን እየ ማለት እዩ። ስለዚ ምዕባይ ብግዲ ክኸውን ኣለዎ። ኣብ ክርስትና ምዕባይ ብግዲ ክኸውን ኣለዎ። ጴጥሮስ ዝጽሕፈሉ ከሎ፣ ጳውሎስ ከምዚ ኢልዎ፣ "እንዳወሰካ ትኸይድ ከም ዘለኻ ኣብ ኩሉ ስፍራ ይፈለጥ።" እቶም ኣብ ከባቢኡ ዘለዉ ዘገልግሎም ዘለዉ ይፈልጡ ኣይነበረን፣ ኣይነበሩን፣ ይፍለጦም ኣይነበረን። ንዕኡ ከማን ዝፍለጦ ዝነበረ ኣይመስለንን። ጳውሎስ ክሪኦ ከሎ ብመንፈሱ፣ ጳውሎስ ክሪኦ ከሎ በቲ ዝሃቦ ምኽሪ ሓሳብን ኣብ ኤፌሶን ተቐሚጥዎ ክኸይድ ከሎ ግን እናዓበየ ይኸይድ ከም ዝነበረ፣ ነታ ኣዝያ ተገርም ዝነበረት ማሕበር ከመይ ገይሩ ይዋስያ ከም ዝነበረ ንርእዮ። ስለዚ ክርስትና ምዕባይ እዩ። ቀደም ፍቕሪ ነይርና እንድሕር ኣለና ኮይንና፣ ቀደም ከምኡ ተነይርካ ሕጂ እውን ከምኡ ክትህልወካ እዩ ዝግባእ። ክትውስኽ እዩ ዝግባኣና እምበር ክንጎድል ኣይግባኣና። ነገር ናይ ክርስትና ግን ኣብቲ መጀመርያና እዩ ዘለና ፍቕሪ። ዋላ ቃል ኣምላኽ ክዛረበና ከሎ፣ ነቲ ናይ ኤፌሶን ሓለቓ ክዛረቦ ከሎ ወይ መራሒ ኣብ ራእይ ዮሃንስ፣ እታ ናይ መጀመርያ ፍቕርኻ ሓዲግካያ። ጽቡቕ ነገር ርእይዎ፣ ነቶም መምሃራን ዘይኮኑ፣ ነቶም ሃዋርያት ዘይኮኑ፣ ጽቡቕ ተዓጊስካዮም ኣለኻ ኢልዎ፣ ጽቡቕ ፈሊጥካዮም ኣለኻ ኢልዎ። ግን ሓደ ነገር ገዲፍካ ኢሉ፣ መጀመርያ ፍቕርኻ ሓዲግካ ኢሉ። እታ ናይ መጀመርያ ፍቕርና ይደሊ ኣሎ እግዚኣብሔር ኣምላኽ። ንሳ ኢኻ ትደሊ ዘሎ እግዚኣብሔር። ዳዊት እታ ናይ መጀመርያ ፍቕሩ ንእግዚኣብሔር ኣይሓደጎን። እታ ብጉስነቱ ከሎ ካብ ኣራዊት ከናግፎ ከሎ፣ ከውፅኦ ከሎ፣ ዝኣተወሉ ኪዳን ዝረኣዮ እግዚኣብሔር ኣይሓደጎን። ኣብ ቅድሚ እቲ ዓብዪ ዓርሞሸሽ ጎልያድ ክቐርብ ከሎ ከማሲ ነታ ኪዳን እቲኣ እዩ ዘኪሩ። ብምሉኦም እስራኤል ክፈርሁ ከለዉ፣ ካብ ሳኦል መራሒኦም ንጉስ ሳኦል ሓዲጎም ጀሚሮም፣ ዳዊት ግን ሓንቲ ኪዳን ነይራቶ፣ እግዚኣብሔር ዝብል። እቲ ካብ ኣንበሳን ድብን ዘናገፈኒ ኢሉ፣ ንሱ ኸዓ ካብዚ ዓብዪ ጸላኢ እዚ ከናግፈኒ ይኽእል እዩ። ስለዚ እቲ ናይ መጀመርያ ኪዳን ዳዊት ዘይሓደገ እዩ። ሳኦል ዘበኑ ሙሉእ ክጎዮ ከሎ፣ ንእግዚኣብሔር ሓንቲ ነገር እዩ ዝልምኖ ነይሩ። ናይ መጀመርያ ነገርና ኣይንሕደጋ። ካብ መጀመርያ ክትብገስ መጀመርያ፣ ንሳ ተደይ ተበጊስካላ፣ ካብ ዜሮ ተደይ ተበጊስካ ኣብ ሓደ ክትበጽሕ ኣይትኽእልን ኢኻ። ካብ ዜሮ ከይተበገሰ ናብ ሓደ ዝኸደ ሰብ የለን፣ ካብ ዜሮ ከይተበገሰ ናብ ሚልዮን ዝኸደ ሰብ ከኣ የለን። ስለዚ ዜሮና ክርስቶስ ኢየሱስ እዩ መበገሲና፣ ንክርስቶስ ንሓዞ። ኣሜን። እሱ እዩ መስፈሪና፣ እሱ እዩ መዐቀኒና። ከጠቓልሎ ትምህርተይ፣ መስፈር ዳዊት ወይ ንዳዊት ዝሰፈረሉ እግዚኣብሔር መሊእዎ እዩ ዳዊት። ብዓይንና ክንሪኦ ከለና ዳዊት ዘይመልኦ ሰብ ክንብል ንኽእል ኢና። ብዓይንና ክንሪኦ ከለና ዳዊት ብብዙሕ ሓጢኣት ዝሓለፈ ሰብ እዩ ክንብል ንኽእል ኢና። ግን ኣብ ልቢ ዳዊት ክሪኦ ከሎ፣ ኣብ ሃቐና ዳዊት ክሪኦ ከሎ፣ ኣብ እግዚኣብሔር ዝተቐበሎ ሰብ እዩ። እግዚኣብሔር ትቀበለኩም ኣሕዋተይ። እግዚኣብሔር ዝተቐበሎ ሰብ፣ መስዋእቱ ዝተቐበሎ ሰብ፣ ኣገልግሎት ዝተቐበሎ ሰብ፣ ንግስነቱ ዝተቐበሎ ሰብ፣ ዝገበሮ ዘበለ ኩሉ ዝተቐበሎ ሰብ እዩ። ትዕድልቲ እዩ እግዚኣብሔር ክቕበለካ። ኣሜን። እግዚኣብሔር ክቕበለካ ትዕድልቲ እዩ በቃ። ካብዚ ዝዓቢ ሰናይ ነገር የለን ኣሕዋተይ። እግዚኣብሔር ተቐቢሉስ ኣታ እሙን ባርያ ክብለካ። ኣብ ሒደት እሙን ኮንካ እኒኻ። ኣብተን ኣባጊዕ እሙን ዝኾነ ዳዊት ኣብ ደቂ እስራኤል እሙን ክኸውን እንታይ ጨንቁ? ኣብዛ ቤት እዚኣ እሙናት ዝኾና ኣሕዋተይ፣ ንጽባሕ እግዚኣብሔር ኣብ ብዙሕ ክሸመና እንታይ ጨንቁ? ኣሜን። ስለዚ ተኣመኑ ንእግዚኣብሔር። ጽባሕ ንግሆ ነፍሲ ወከፍና ብግህዶ እዩ ዝብል ምስ ቃል ኣምላኽ ኣብ ቅድሚ ፍርዲ ንቀርብ ኢና። ነፍሲ ወከፍና እንታይ ጌርና፣ እንታይ ሓሊፍና፣ ዕድመ ሂብና ዘላ ኣሕዋተይ፣ ጥዕና ሂብና ዘላ እግዚኣብሔር ክሓተና እዩ ጽባሕ ንግሆ። ንጥቀመሉ። እግዚኣብሔር እዛ ትማሊ ዝሓለፈት መዓልቲ ኣይትካእን እያ። ሎማዓንቲ ከማን ፍርቂ መዓልቲ ሓሊፉ ከይዳ ኣላ። ንመዓልቲ እግዚኣብሔር ኣይንዕቕን እዩ። እቶም ንግሆ ዝመጹን እቶም ምሸት ዝመጹን ኣይንዕቖም እዩ እግዚኣብሔር። እቲ ባርያ ከምኡ ይገርም፣ ምሽ? ንግሆ ወፂኡ ሰራሕተኛ ረኺቡ ኣውፊሩ። ምሸት ካብ ንግሆ ተመፀስ ስራሕ ዝሰኣኑ ረኺቡ፣ ንዕኡ የውፈር እዩ። እግዚኣብሔር ብሓንቲ ዓይኒ ዝርእየካ። ግን እንታይ ጌርካ ኣብታ ዝመጻኻላ ሰዓት እዩ ዝርኢ። ስለዚ እቶም ዳሕረዎት ቀዳሞት ክኾኑ እዮም ከም ዝበሎ እግዚኣብሔር ድሒርና ዋላ እኳ እንተሃለና ቀዳሞት ክገብረና ይኽእል እዩ። ንተኣመኖ። እግዚኣብሔር እሙን እዩ። እቲ ዝጸውዓኩም ዘሎ ኣምላኽ እሙን እዩ ኢልና ኣሎ እሞ ንሱ እሙን እዩ ኣሕዋተይ። ንሕና ኸኣ እሙናት ንኹን። ዝጸውዓና ዘሎ እሙን ካብ ኮነ ጽውዓት ከኣ ንሕና እሙናት ክንከውን እስኪ ንጸሊ። ሎሚ እቲ ብብዙሕ ድኻም ዝሓለፈ ዳዊት ኣብ እግዚኣብሔር ሙሉእ መስፈርት ካብ ተዋሃቦ፣ ንሕና ኸኣ ብክርስቶስ ኢየሱስ፣ ሃሌሉያ፣ ዓብዪ መምህር ኣለና፣ ዓብዪ ሊቀ ካህናት ኣለና ኢሉ ብሰማያት ዝሓለፈ ኢየሱስ ክርስቶስ፣ ሃሌሉያ። ብሰማያት ማለት ኣሕዋተይ ንኹሉ ገሊሁ ዝሓለፈ፣ ሃሌሉያ። ንኹሉ ካብ ምድሪ ኣትሒዙ፣ ካብ መዓሙቕ ምድሪ ኣትሒዙ፣ ሃሌሉያ፣ ክፉት ደገ ዝሃበና፣ ሃሌሉያ። ገለ ከልካሊ ዘይብልና፣ እንዳኸድና ተጸለናስ እግዚኣብሔር ይሰምዓና። ምኽንያቱስ ክፉት ዝኾነ እግዚኣብሔር ክርስቶስ ኢየሱስ ከፊቱልና ስለ ዝሓለፈ፣ ሃሌሉያ። ናብ ኣቦ የእትዩና፣ ሃሌሉያ። ህይወትኩም ስብ የላ ኣብ ሰማያት ኣላ፣ ሃሌሉያ። እቲ ናብ ሰማያት ዘእተወና ኣምላኽ፣ ሃሌሉያ። ንተኣመኖ እስኪ ሎሚ።